መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ሓደ ክልተ ምኽሪ ክህበኩም ይደሊ። ነቲኦም ብሩርን ወርቅን ዝገዛእኹም፣ ብሩርን ወርቅን ክብል ከለኹ ከዓኒ እዚ ኮይንስ ማለት እየ፣ እዚ ሙንስን ማለት እየ። ቅድሚ ሕጂ ኢለኩም ነይረ፣ ዝበለጸ ወይ ሜብሊን ሊቭ ወይ ድማኒ እቲ ኣብ ብሪታንያ ትበሃል፣ ኣብቲ ኦንላይን ሾፕ ክትረኽብዎ ትኽእሉ ኢኹም። ኣብ ታሕቲ ሊንክ ሓድገልኩም እየ። ኦንላይን ክትገዝእዎ እንድሕር ዘደለኹም ከዓ ኣድራሻታት ክትረኽቡ ትኽእሉ ኢኹም፣ ኣበይ ክትገዝእዎ ከም ትኽእሉ ኣብኡ ፈትሽዎ ኢኹም። And ከም ካልኣይ ደረጃ ከዓኒ ክሩገራንድ ክብለኩም ይደሊ፣ እቲኣ ኬንጎሩ ዘላታ። እዚኤን ክትገዝኡ ከለኹም ብሩር እንደ ኢለኩም ዘለኹ፣ እቲ ብሩር ስለ ደሓን ዝኾነ ዋጋ ከማን ኣብዚ እዋን ገና ብሕጂ ክኸብር እዩ። ብኸምኡ ከዓኒ እየ ኩላትና በብዓቕምና ንግዛእ ዝብለኩም ዘለኹ። ኣብ ዝተፈላለየ ቪድዮ እቲ ያ ምኽንያታት ገሊፀዮ ኣለኹ። እሱ ረኣይዎ እቲ ናይ ቀደም ቪድዮ። እዚ ቪድዮ ከይነውሕ ሕጂ ምስዚ ዘሎ ኢንፍሌሽን ናይ ገንዘብ ገለ ዝተሓሓዘ እዩ። እሱ ምስ ገዛእኹም ዝበለጸ ከዓኒ ከምዚ ቲዩብ ምስኡ ክትገዝኡ ኣለኩም። ቲዩብ እንድሕር ብዙሕ ገዚእኹም ብነጻ ይህቡኹም እዮም። እቲ ቲዩብ ከዓኒ ከምዚ ጎማ እዩ፣ ንፋስ ዘይኣትዎ። እንድሕር ክኢልኩም ከማን መሊስኩም ኣብ ቫኩኡም፣ ቫኩኡም ኣብዚ ንፋስ ዘይብሉ ክትዓጽዎ ጽቡቕ እዩ። እዚ ከዓኒ መታን ብሩር ከም ንፈልጦ፣ ብሕልፊ እቲ ብሩር ማለት እየ፣ ይባላሸው እዩ ምስቲ ግዜ። እንድሕር ንፋስ ኣትይዎ ወይ ምሻለኩም ኦክሲጅን ገይሩ ያ ምስ ንፋስ እንድሕር ተራኺቡ ማለት እዩ ያ። ሶ ከምዚ ጸሊም ገለ ክኸውን ይኽእል እዩ ወይ ይባላሸው እቲ ብሩር፣ እቲ ከም ቀደሙ ጽቡቕ ኣይተርፍን እዩ። መታን ከምኡ ከይኸውን እሱ ክትገብሩ ኣለኩም። ዝበለጸ ከዓኒ ጓንቲ ምስኡ። እንድሕር ብዙሕ ገዚእኹም እቲ ጓንቲ ከማን ብነጻ ይህቡኹም እዮም። ወይ ድማ ትጽበይዎም፣ እንድሕር ብነጻ ሂቦምኹም ወይ ትሓትዎም ጽንሕ ኢልኩም ማለት እዩ። ከከም ክንደይ ከም ዝገዛእኻ ይመስለኒ ወሳኒ። So I don't know ከመይ እዮም ዝገብርዎ። ንዓይ ኩሉ ብነጻ እዮም ሂቦምኒ፣ ግን እንታይ እዮም መዓስ እዮም ዝህቡኻ ብነጻ ኣይፈልጥን እየ። ግን ክትገዝኦ ከማን ትኽእል ኢኻ። ኣብ ካልእ ርእየዮ ኣለኹ፣ ኣብቲ ኦንላይን ኣብ ካልእ ከማን ርእየዮ ኣለኹ። ንበይኑ ክትገዝኦ ትኽእል ኢኻ፣ እቲ መቐመጥን እቲ ጓንትን። ፐርከ ብኢድካ ከማን ብዙሕ ክትንክፎ የብልካን። ፐርከ ኢድና ኩሉ ግዜ ፈሳሲ ነገር ኣለዎ፣ ከምዚ ፎሽቲሽካይት ከምዚ ምሽ ኣለኩም። ሶ ብኢድካ ክትሕዞ የብልካን። ዝበለጸ ኩሉ ግዜ። ስለምንታይ ከኣ ከምኡ ይብለኩም ኣለኹ፣ ብሕልፊ ደሓር ክትሸጥዎ እንድሕር ደሊኹም፣ ጽፉፍ እንድሕር ተሪፉ ዝበለጸ እዩ። ኩሉ ማለት እዩ፣ እቲ ብጓንቲ እንድሕር ሒዝካዮ ንቑጽ ክተርፍ መታን ከይበላሸው ቀልጢፉ፣ ብኢድካ እንድሕር ሒዝካዮ ግን ቀልጢፉ ክስታይ ከርኢ ይኽእል እዩ። ከምዚ ያ ማኪያ ከርኢ ይኽእል እዩ። ሶ እዚአን ክትጥንቀቁ ኣለኩም። ድማ እቲ ንሜብሊን ሊቭ ወይ ብሪታንያ ከኣ ክቡር ዝገብሮ፣ መሊሰ ኣብዚ ከኣ ካልእ ነጥብታት ክነግረኩም እየ፣ ንበይኑ ቪድዮ ክሰርሕ ስለ ዘይደለኹ። ክስታይ ኣለዎ፣ ብልዕሊኡ ገለ ይገብሩሉ እዮም መታን ቀልጢፉ ከይበላሸው። እሱ ሕጂ በዓል ሜብሊን ሊቭ ን ብሪታንያ ዝኾነ ፎልዮ ድዮም ገለ ይገብሩሉ እዮም ብልዕሊኡ፣ ብሺሽቱንግ ይበሃል ብጀርመን። ሶ መታን ቀልጢፉ እቲ ብሩር ከይበላሸው፣ ብኸምኡ ከኣ እዩ ዝያዳ ክቡር። And also ከምዚ ሲሪየል ናምባ ኣለዎ፣ ቁጽሪ ኣለዎ ከኣ። ነብሲ ወከፍ ሜብሊን ሊቭ ወይ ብሪታንያ ነናተን ቁጽሪ ኣለዎን። ሕጂ ኣብቲ ኢንተርኔት ከማን ግን እንድሕር ርኢኹም ኩሉ ከርድኣኩም ይኽእል እዩ። ስለምንታይ፣ እንታይ ፍልልዩ እንድሕር ኢልኩም። በዓል ክሩገራንድ ግን ቁሩብ ይሓስር እንድዩ። እሱ ከማን ግን ጽቡቕ እዩ። ኣዞ ክፉእ ማለት ኣይኮነን። ግን እሱ እዚ ብሺሽቱንግ የብሉን። እዚ ብልዕሊኡ ዝገብሩሉ የብሉን ማለት እዩ። ሓደ ካብቲ ምኽንያት እዩ። ሲሪየል ኑማ ከማን የብሉን ከምቲ ኣነ ዝፈልጦ እያ። ሶ እሱ ከዓኒ ቁሩብ ዘኽብሮ ነቲ ሜብሊን ሊቭ ን ብሪታንያ፣ ብኸምኡ ከዓኒ ቀዳሞት ደረጃ ኢልናየን ማለት እዩ፣ ዝምረጸ ማለት እዩ። ድማ ካልእ ከኣ እንታይ ክትገብሩ ትኽእሉ፣ እቲኦም ኣብ ጀርመን ዘለኹም ብሕልፊ ዲፈረንስብሽቶያት ኢልኩም ትሓትዎም፣ ወይ ድማ ሚት ዲፈረንስሽቶያ ኢልኩም ትሓትዎም። ስለምንታይ ከምኡ ከዓኒ ሽዑኡ ብምሉኡ እቲ ቀረጽ ክትከፍሎ ዘለካ፣ ምሽ ዝኾነ ኣቕሓ ክንገዝእ ከለና ሜርቨርትሽቶያ ንኸፍል ኢና። እዚ ናይ ጀርመን እዩ። ኣብ ካልእ ዓዲ ከምኡ ድዩ ኣይፈልጥን እየ፣ ግን ናይ ጀርመን ክነግረኩም። Mehrwertsteuer ንኸፍል ኢና ወይ VAT ይበሃል፣ value added tax ብእንግሊዝ ይበሃል። ኣብ ዝኾነ ክትገዝእ ከለኻ፣ ምግቢ ክትገዝእ ከለኻ ድዩ ዝኾነ ኣብኡ ኣለኩም ምሽ Extrasteuern ትኸፍለሉ። ሕጂ እንድሕር mit Differenz besteuert ኢልካዮም ወይ ድማ mit Differenzsteuer ኢልካዮም፣ ሓዲኡ ክትብሎም ትኽእል ኢኻ። Differenz besteuert እንድሕር ኢልካዮም፣ ናይ ካልእ ዝነበረ ሰብ ዝሸጦ ናብቲ ዱካን እስኻ ከዓ መሊስካ እንድሕር ገዚእካዮ፣ እቲ ቀረፅ ክትከፍሎ ዝግባኣካ ብምሉእ ኣይትኸፍሎን ኢኻ። ስለዚ ቁሩብ ይሕስሩልካ እዮም። ብብዝሒ እንድሕር ገዚእካ ከዓኒ ያ ከዋፅኣካ ክእል እዩ። ናይ ግድን ሓድሽ ኣይደልን እየ። መብዛሕትኡ ግዜ ፅቡቕ እዩ፣ ዝኾነ ኣይሸጡልካን እዮም፣ ፅሩይ እዩ። ግን ናብ ካልእ ሰብ ድሮ ስለ ዝነበረ እሳቶም ከዓ መሊሶም ክገዝእዎ ከለዉ ብሕሱር ስለ ዝገዝእዎ ምስቲ ዋጋ ዘሎ ማለት እንዲ ኩሉ ግዜ እቲ ዋጋ ናይቲ መዓልቲ እቲኣ እያ ኩሉ ግዜ ወሳኒት። ግን መሊሶም ካብኡ ስለ ዘጉድልሉ mit Differenzsteuer ኢልካ እንድሕር ሓቲትካዮም ሽዑኡ ጎደሎ ገንዘብ ትኸፍል ነቲ ብሩር ናትካ። So እዚ ከዓ ኣገዳሲ እዩ፣ ንክትፈልጥዎ እንድሕር ብሕሱር ደሊኹም ኣብቲ ዱካን ከድኩም ከምኡ ትሓትዎም። ኣብ ኦንላይን mit Differenzsteuer ኣሎ ድዩ የለን ሓቂ ሓይሽ ኣይፈተሽክዎን፣ ግን እሱ ከማን ክትፍትሹ ትኽእሉ ኢኹም። ኣብ መጻኢ ከዓኒ እዚ ሕጂ ንዓኹም ኣብ ገዛ ክተቐምጥዎ ወይ ከምዚ ያ ኢንቨስትመንት ማለት እንድዩ። ክትርእይዎ ከዓኒ ሽዑ ኣብ ገዛ እንድሕር ኣለካ ካልእ መዓልቲ ኣብ እቲ ዝኸበረሉ ግዜ ክትሸጦ ትኽእል ኢኻ እንድሕር ደሊኻ፣ ወይ ድማ፣ ጽቡቕ ኣሎ ክፉእ ኣሎ ከዓ ከምቲ ዝበልኩኹም ዝኾነ ክራይሲስ እንድሕር ኣሎ፣ ናይቲ ገንዘብ፣ ብእኡ ከማን፣ ያ፣ ብእኡ ክትከፍል ትኽእል ትኸውን ማለት እዩ። ተረዲእኹምኒ? ከምኡ፣ ኣለዉ ከማን ሃገራት ገሊኦም ድሮ ብከምኡ፣ ክትከፍል ትኽእል። ስለዚ እዚ፣ ወይ ዱካናት ከማን ሕጂ ሓንቲ ዱካን ኣላ ኣብ ጀርመን ሕጂ ገና ኣይተወደአትን፣ ግን ገና ይሰርሕዋ ኣለዎ። ኦንላይን ሾፕ እያ ንኣብነት እያ። ሶ፣ ብከምኡ ክትከፍል ከም ትኽእል። እቲኣ ኦንላይን ሾፕ ግን ዝተፈላለየ ዱካናት እንድያ ተርእየካ፣ ሽዑ ናብቲ ዱካን ኬድካ ብእኡ ትኸፍል ማለት እዩ። ከምዚ ኣማዞን ዓይነት እያ፣ ግን እቲ ኣድራሻ ናይቲ ዱካን ኣለኡ፣ ሽዑኡ በቲ ናትካ ሲልቫ ወይ በቲ ናትካ ብሩር ክትገዝእ ከም ትኽእል። ሕጂ ሓደ ኣሎ ዓቢ ካምፓኒ ከምኡ ዝሰርሑ ዘለዉ፣ ገና ግን ላይፍ የላን ኣዞ ብሕጂ እዩ። ግን እቲ ክትርእይዎ ጥራይ እቲ ትርጉም ናይ ብሩርን ናይ ወርቅን ክሳብ ክንደይ ኣገዳሲ ምዃኑ እንታይ ይግበር ኣሎ። እዚኣ ሕጂ ናይዚ ዱካን ከም ፕሮጀክት እንድያ ኣብ ጀርመን እያ፣ ግን ኣብ ዝኾነ ሰብ ዱካን ዘለዎ ኣብኡ፣ ክምዝገብ ይኽእል እዩ። ሽዑ ኣነ ኸማን ኣብ ዱካነይ ብሩር ይቕበል እየ ኢልካ ተምዝገብ። እቲ ሰብ ኣብቲ ፕላትፎርም ኣትዩ ይሪኦ፣ ሽዑ ናብ ገዛኻ መፂኡ ከዓ ብብሩር ይኸፍል። ከምኡ ሓሲቦም ኣለዉ። ከም ሓሳብ እዚ ፕሮጀክት እዩ። ክንሪኦ ኢና መዓስ ከም ዝገብሮ፣ ምናልባት ክነግረኩም ይኽእል እየ እንድሕር ተወዲኣ ላይፍ ወፅያ ማለት እዩ። ሶ እዚ ኣገዳሲ ማለት እዩ። እቲ ካልእ ቪድዮታት ከዓ እንድሕር ተኸታቲልኩሞ ዝበለፀ እዩ፣ መታን ኣብዚ ሕጂ ኩሉ ከይደግሞ። ካልእ ከዓኒ እቲ ኣገዳሲ ናይ ወርቂ ከዓኒ፣ ወርቂ ክትገዝእ ከለኻ ኣብ ጀርመን ኣብዚ እዋን እዚ Mehrwertsteuer ኣይትኸፍለሉን ኢኻ፣ ንብሩር ጥራይ ኢኻ ትኸፍለሉ Mehrwertsteuer። እዚ እዩ ከዓ እቲ ኢንትረስቲንግ ዝኾነ። ብሩር ከዓ ብኢንዳስትሪ ብብዝሒ ስለ ዝድለይ ንዕኡ ክሳብ፣ ያ፣ እዚ ቀረፅ ትኸፍለሉ ኢኻ። ወርቂ ግን ከምዚ Münzen ብሕልፊ Münzen እንድሕር ኮይኑ ኢኻ ዘይትኸፍለሉ፣ ሽሙክ ትኸፍለሉ ኢኻ። ሶ እቲ Münzen እንድሕር ኮይኑ ኣይትኸፍለሉን ዲኻ ወርቂ። እቲ ደስ ዝብለካ ከዓኒ እንታይ እዩ፣ ድሕሪ ዓመት ምሳኻ እንድሕር ገይሩ መሊስካ ክትሸጦ ደሊኻ ከዓኒ፣ Ertragssteuer ኣይትኸፍለሉን ኢኻ። Also Mehrwertsteuer ኣይትኸፍለሉን ኢኻ። ክትገዝኦ ከለኻ ዓመት ምሳኻ እንድሕር ጸኒሑ ከዓ ድሕሪ ዓመት ሸጥካዮ Ertragssteuer ኣይትኸፍለሉን ኢኻ። Mehrwertsteuer ኩሉ ግዜ ኣሎ ኣብ ዝኾነ ኣቕሓ ክትገዝእ ከለኻ፣ ኣብ ወርቂ ግን የለን። Ertragssteuer ከዓ እንታይ እዩ? እንድሕር ዝኾነ ኢንቨስትመንት ኣለካ፣ ኢንቨስትመንት ማለት ገንዘብካ ዘዋፍርካዮ ሽዑኡ፣ ካብኡ እንድሕር ትኸሲብካ ማለት እዩ፣ ክትሸጦ ከለኻ ገዚእካዮ ትሸጦ ምሽ፣ ሽዑኡ Ertragssteuer ክትከፍል ኣለካ። ንኣብነት ገዛ ኸማን ገዛ ትገዝኦ፣ ሽዑ እንድሕር ሸጥካዮ Ertragssteuer ክትከፍል ኣለካ። ድሕሪ ክንደይ ከም ትገዝኦ ከዓ ኩሉ ግዜ ኣብ ኩሉ ወሳኒ እዩ። እዚ መታን እንድሕር ድሕሪ ዓመት ሸጥካዮ እቲ ertragssteuer ኣይትኸፍሎን ኢኻ። ertragssteuer ከዓ መብዛሕትኡ ግዜ ክንደይ እዩ እንድሕር ኢልና፣ ንኣብነት ካብቲ 100 ካብ 100፣ እዚ ንኣብነት ብ200 ገዚእኻዮ ብ300 ትሸጦ፣ 100 ከዓኒ ከሲብካ ኣለኻ ብ300 ስለ ዝሸጥካዮ። ካብቲኣ 100 ዝኸሰብካያ 25 ካብ 100 ertragssteuer ክትከፍል ኣለካ ኖርማል። ኣብዚ ግን ኣብ ወርቂ ግን ዓመት ምሳኻ እንድሕር ጸኒሑ፣ ድሕሪ ዓመት እንድሕር ሸጥካዮ ኣይትኸፍልን ኢኻ። ትሕቲ ዓመት እንድሕር ሸጥካዮ ክትከፍሎ ኣለካ እቲ 25 ካብ 100 ካብቲ ዝኸሰብካዮ ማለት እዩ። ካብቲ ዝያዳ ካብቲ 100 ማለት እዩ። ንኣብነት እያ ክቐለልና መታን። ኣብ ወርቂ ግን እሱ ከዓ እዩ ኢንትረስቲንግ ዝገብሮ ነዚኦም ኢንቨስትመንት ዝገብሩ ertragssteuer። ኣክስየን እንድሕር ኣለካ፣ ስቶክ ማርኬት እንድሕር ኣለካ ከማን ከምኡ ማለት እዩ። ኩሉ ግዜ ካብቲ ወይ ወለድ እንድሕር ኣለካ፣ ብብዝሒ እንድሕር ወለድ ኣለካ ናብቲ ገንዘብካ ertragssteuer ክትከፍል ኣለካ። ወይ ድማ ኣክስየን ከምዚ ዝብለካ ኩሉ ግዜ ኣብ ዓመት ፍራይበትራግ ኣለካ እንድዩ። ፍራይበትራግ ከዓኒ ኣብ ካልእ ገሊፀ ኣለኹ። ሲንግል ዲኻ ፋሚሊ ዲኻ፣ እዚ ከማን ወሳኒ እዩ። ምርዑ ዲኻ ነናትካ ክስታይ ኣለካ፣ እዚ ክንደይ ከም ዝፍቀደልካ ኣብ ዓመት ነፃ ኣለካ፣ ክሳብ ክንድዚ ይብሉኻ። ኩሉ ልዕሊኡ ዘሎ ግን ካብኡ 25 ካብ 100 ክትከፍል ኣለካ ክትብሎ ትኽእል ኢኻ። ድማ ኩሉ ግዜ ከዓኒ ከምኡታት እንድሕር ኣለካ Steuererklärung ክትገብር ኣለካ። እዚ ከዓ ኣገዳሲ እዩ። ባይ ዘ ወይ ያ እዚ ከማን ክንብለኩም ኣለኒ። እንድሕር ከሲብካ ዝኾነ ነገር ሸጥካ ብሕልፊ ከምዚ ብብዝሒ እንድሕር ኮይኑ ቅድሚ ሕጂ ነጊረኩም ነይረ፣ ግን Steuererklärung ክትገብር ኣለካ። እንድሕር ኩል ትሕቲ እቲ ዝብልዎ ኮይንካ ከዓ ኣይትኸፍልን ኢኻ ማለት እዩ። ኩሉ ግዜ ኣሎ ታቤሎ፣ ቅድሚ ሕጂ ኣብ ካልእ ኣምፅዮ ነይረ ክሳብ ክንደይ ኢኻ ብነፃ ክስታይ ክትገብር ትኽእል፣ ብዘይ ሽቶያን ማለት እዩ። ኣብ ካልእ ኣምፅዮ ነይረ ክትሸይጥ ከለኻ ዝኾነ ነገር። ዝበለፀ ግን ኣብ ወርቅን ኣብ ብሩርን እንድሕር ሸይጥካዮ መሊስካ ከሲብካ ከዓ ክትምዝግቦ ይሓይሽ ማለት፣ Steuererklärung ክትገብር ኣለካ ናይ ግድን። ያ ሽዑ እሳቶም እዮም ዝውስኑ ክንደይ ኢኻ ክትከፍል ወይ ኣይትኸፍልን ኢኻ። ተረዲእኩምኒ? ድሕሪ ዓመት እንድሕር ኮይኑ ሶቪዞ ከምዚ ዝብለኩም ዘለኹ ክሳብ ሕጂ ኣብዚ እዋን እዚ ዘሎ ሕጊ እዩ። ግን ሓርኮት ይብሉ ኣለዉ፣ እዚ ሕግታት ከማን ክቕይርዎ ፐርከ ብዙሕ ሰብ ከዓ ብዙሕ ስለ ዝኸስብ ዘሎ ብኡ፣ ከምኡ ማለትስኒ ወርቂ ድዩ ብሩር ገዚኡ ክሸጦ ድሕሪ ዓመት ስለ ዝኸስበሉ ዘሎ፣ ብሕጂ ክቕየር ይኽእል እዩ። ኩሉ ግዜ ኣብቲ ድሕሪ ነዊሕ እንድሕሪ ርኢኻዮ እዚ ቪድዮ ናተይ፣ እዚ ዝኾነ ሕጊ ዝብሎ ዘለኹ ብሕልፊ ቁፅርታት ኩሉ ግዜ ክትፍትሽዎ ክሕብረኩም ይደሊ መሊሰ። And ግን እቲ ኣፍልጦ እንድሕር ኣለካ ክርዳእካ እቲ ሲስተም ከዓኒ ብኸምኡ እየ ኩሉ እዚ ዲቴይልስ ከማን ዝነግረኩም ዘለኹ። ነቲኦም ብሕጂ ከዓኒ እስከ እዚ ደኣኒ ሓደ ክልተ ጥራይ ዝገዝእ ወይ ክሳብ 1000 ኦይሮ ጥራይ ዝገዝእ ከምዚ ብሩር ወይ ወርቂ ትብሉ እንድሕር ኮንኩም ከዓ ዝያዳ ግን ክዋፍር እየ ዝደሊ ትብሉ እንድሕር ኮንኩም ኣብ ታሕቲ ሓደ ሓደ ፀሓፉለይ። መታን ከምኡ ከዓ ከምፃልኩም ደልየ ኣለኹ። እንታይ ኣገባብ ኣሎ? ከምዚ ስቶክ ማርኬት ምሽ ገንዘብካ ተዋፍሮ ናይ ወርቂ ከማን ከምኡ ኣሎ። ሶ እዚ ከዓ ኣገዳሲ ይብሎ ማለት እዩ። ክነግረኩም እየ እንታይ ዓይነት ኣሎ ዝተፈላለየ ክነግረኩም እየ። እቲ ኣነ ብሉፅ ዝብሎ ከዓ ክነግረኩም ይደሊ ማለት እዩ። እንድሕር ድልየት ኣለኩም ማለት እዩ። ንዓይ ብዘይገድስ ኣብቲ ኦንላይን ሾፕ ዲኻ ትገዝኦ ኣብ ዱካን ዲኻ ትገዝኦ ኣገዳሲ ይኮን። ጥራይ እንተተኻኢሉ ኩላትና በብዓቕምና ንግዛእ ምስ በልኩ መታን ክትርእይዎ ከዓኒ እቲ ዋጋ ርግፀኛ እዩ። ብሕጂ እቲ ፕሮባቢሊቲ እቲ ዕድል ናብ ላዕሊ ክኸይድ ብጣዕሚ ያ ስለ ዘሎ ኩላትና ስኒ በብሸነኽና ቆቁሩብ እንድሕር ገዚእና እቲ ዓቕምና ንዓና ኸማን ንሪኦ እቲ ኩላትና ተሳቲፍና ኣለና በብዓቕምና ማለት እዩ። ተረዲኹምኒ? ፅባሕ ንኮ ከዓኒ ያ ወይ ትሸጦ ወይ ንደቅኻ ይኸውን ወይ whatever you know። ብርከ ኣይ ኩሉ ግዜስ ጠቓሚ እዩ። ገንዘብካ ስኒ ትሑዝ ኣሎ ኣብኡ ማለት እዩ ብሓፂሩ። ኣብ ባንክ እንድሕር ሓዲግካዮ ግን እቲ ኢንፍሌሽን ይበልዖ ኣሎ ማለት እዩ። ግን ዝተፈላለየ ቪድዮ ስለ ዘሎ እሱ ኢታ ትፈትሽዎ። እዚኣ ሓበሬታ ከዓ ክጠቕመኩም ተስፋ ይገብር። ዝኾነ ሕቶ ናይዚ ኣርእስቲ እንድሕር ኣለኩም ኣብ ታሕቲ ሕደግዎ። ካልእ ከዓኒ መሊሰ ከዘክረኩም ይደሊ፣ እዚኦም ደቂ ጀርመን ኣብ ታሕቲ እቲ ሊንክ ሓድጎ እንዴ፣ ኣብኡ ዝያዳ ኣገዳሲ ሊንክ ኣሎ። Kfz-Versicherung እንድሕር ደሊኻ ናይ ማኪና ብሕሱር ሕጂ ክትረኽቦ ትኽእል ኢኻ። ናይ ሽትሮም ከማን ፈትሾ ናትካ ሽትሮም፣ ናይ ጋዝ ከዓ ከምኡ፣ and ካልእ ናይ ሞባይል ገለ ኢንተርኔት ገለ ከማን ክትፍትሽዎ ትኽእሉ ኢኹም። ብሓፂሩ እሱኢታት ከዓ ክንለምድ ኣለና። ኣብ ሓደ ኮንትራት ጌርናስ ኣብኡ ጥራይ ኮፍ ክንብል የብልናን፣ ክንርኢ ኣለና። እስከ እንታይ ኣሎ ሕሱር፣ ብኸምኡ ከማን እቲ ገንዘብካ ትቁጥብ ኣለኻ፣ እቲ ባጀቲንግ ናትካ ይቕየር ኣሎ ማለት እዩ፣ ጎደሎ ትኸፍል ማለት እዩ። ኣብ መወዳእታ ዓመት ማለት እዩ ዝያዳ ትኸስብ ኣለኻ። ፈትሽዎ ክብለኩም ጥራይ ደሊ። ኣይ ሆፕ ከዓ ክጠቕመኩም ኩሉ። And ያ፣ ስስናይቱም ነርኩም። ዝኾነ ሕቶ ኣብ ታሕቲ ሕደጉለይ። Thank you. Bye.